بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ሰላም፣ ከመይ ቀኒኹም እንዳበልና፣ ናይ ሎም መዓልቲ ፕሮግራም እውን ከምቲ ልሙድ ሰሙናዊ ፕሮግራምና ሩቅያ ሸርዕያ ኣብ ትሕቲ ዝብል ሒዝናልኩም ቀሪብና ኣለና። ናይ ሎም መዓልቲ፣ ምሳና እውን ኣቡ ሓኒፋ ኣሎ። ሰላሙ ዓለይኩም ወራሕመቱላሂ ወበረካቱ ሸኽ ኣቡ ሓኒፋ። ወዓለይኩም ሰላም ወራሕመቱላሂ ወበረካቱ። ደብሶን፣ ክቡር ማቶም ክቡራት ተኸታተልትና ልባዊ ሰላምታይ ክቐርበሎም ፈቱ። እቲ መጀመርታ፣ ፈኣህለን ወሳህለን ወመርሐበን። ኣላህ ይሰልመክ። ከመይ ትኸውን ንስኻ እውን እንዳበልና እንኳዕ ደሓን መጻኻ ንብለካ። ብሽምናን ናይ ሰላምን ከምኡ እውን ብሽም ኩሎም ሰማዕትና። ኣቡ ሓኒፋ፣ ኣብ ዝሓለፈ ግዜ፣ ኣብቲ ናይ ኣጋንንቲ ምውፃእን ገለን ዝብል ወይ ከዓ ኣብ ዝተፈላለዩ ሃይማኖታት እውን ርኢና ነርና። ናይ ሎሚ ምናልባት ምዚ ሒዝናዮ ዘለና ዘይሕጋዊ ሜላ ምውፃእ ኣጋንንቲ ዝብል፣ እንታይ ኢና ንብል ዘለና? ዘይሕጋዊ ክንብል ከለና ሕጋውን ዘይሕጋውን ስለ ዘሎ ድዩ? ኣብ ዝተፈላለዩ ሃይማኖታት እውን ነናቶም ዝኾነ ናይ ኣወፃፅኣ ኣጋንንቲ ኣለዎም። ኣየናይ እቲ ሕጋዊ ዝበሃል እውን ካብዚ ክንሪኦም ኢና እንሻኣላህ። ግን ብመሰረቱ ሕጋዊ ክንብል ከለና ኣብቲ ሕጋዊ መቑርብ ነብል፣ ድሓር እቲ ዘይሕጋዊ እውን መሊስና ንመፆ ማለት እዩ። ግን እቲ ሕጋዊ ዝበሃል ከ እንታይ እዩ? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ኣልሓምዱሊላህ፣ ያኒ ረብል ዓለሚን ስብሓን ወተዓላ ንዓና ኣብዚ ዓለም እዚ ምስ ፈጠረና፣ ኣደምሶን፣ ንዓና ዝጠቕመናን ንዓና ዝበለፀ ዓይነት ናይ ኣናባብራ ዝበና ሕግታት ረብል ዓለሚን ስብሓን ወተዓላ ማሊእ ይህቡና። ኣብ እስልምና ወላ ንእሽተይ ክንዲ ፀፀር ትኸውን ጉዳይ ሕጊ ዘይብላን ወይ ድማኒ ሓበሬታ ዘይተዋሃቦ ኣብ ቁርኣን ይኹን ወይ ድማ ኣብቲ ሱና ናይ ረሱሉላሂ ሰለላሁ ዐለይሂ ወሰለም ዝበሃል ጉዳይ የለን። ኣብቲ ናይ ዓለማዊ ንሕና ንነብሮ ናብራ፣ ብዙሕ ነገራት ይጋጠመና። እዚ ብዙሕ ነገራት እዚ ሙምኪን ዘየድልዮ፣ እንታይ ዝበሃል ክኸውን ይኽእል እዩ። ያኒ ብለካስ እቲ ናይ መዓልታዊ ነገራት ገለ ሓላል ሓራም ክኸውን ይግብኦ፣ ደሓን እዩ፣ ዝናፃ እዩ ዝበሃል ነገራት እዚታት ሲ ዘይምልክቶ ነገራት ክህሉ ይኽእል እዩ። ግን ደኣ ኸኒ ኣብ ናይ ሕክምና ይኹን ኣብ ናይ ሙሉእ ኣነባብራና እቲ ሸርዒ ናይ ረብል ዓለሚን ስብሓን ወተዓላ ነዚታት ኩሉ ከመይ ጌርና ንሕና ንውግኖ ዝሃበና ሕግታት ኣለዎ ማለት እዩ። እዚ ሕግታት እዚ ምስቲ ንሱ ዝፈትዎን ምስቲ ንሱ ዝደልዮ ማለት ሲ ፈጣሪና ዝፈትዎን ዝደልዮን ንዓና ክፈጥረና እንከሎ ነዚታት ክንፍፅም እዩ ፈጢርና ነው። ነቲ ሕግታት ናቱ ንክነኽብርን ንዕኡ ተኸቲልና ኣብዚ ዓለም ክንነብር ከምኡ ድማ እቲ ህይወትና ብምሉኡ ብኡ ጌርና ክነካይዶ እዩ እቲ ፈጣሪ ያኒ ፈጢርና ዘሎ ማለት እዩ። እዚ ማለት እዩ እቲ ኣምላኽነት ናይ ፈጣሪ ንሕና ነምልኾ ማለት ሲ እቲ ሕግታቱ ንፍፅም፣ ካብቲ ዝኸልከለና ንኽልከል፣ እቲ ዝኣዘዘና ንገብር፣ እቲ ዘፍቀዶ ቅኑዕን ጠቓሚን ከም ምዃኑ ርድኣና። ዝኾነ ነገር ዝኸልከለና ድማ ጎዳኢ ወይ ድማ እቲ ጉድኣት ኣብኡ ዘሎ ካብ ዝኾነ ዓይነት ናይ ጥቕሚ ክግመቶ ዝኽእል ወዲ ሰብ ዝበዝሐ ስለ ዝኾነ እቲ ጉድኣቱ እምበኣርከስ ፈጣሪ እዚታት ከልኪልዎ ማለት እዩ። እዚ ሕጋውን ዘይሕጋውን መበሊና ማለት እዩ። ما فرطنا في الكتاب من شيء ይብለና ረብል ዓለሚን ስብሓነ ወተዓላ ኣብ ቁርኣን። ማንም ብዘይ ሓበሬታን ብዘይ ሕግን ዝገደፍናዮ ነገር የለን። እቲ ሕግታት ክንብል እንከለና ከምቲ ዝርድኦ እስላማይ ኣደምሶን እዚ ዋጅብ እዩ። ብኣንጻሩ ድማ እዚ ክልኩል እዩ፣ ሓራም እዩ። እዚ ፍቱው እዩ፣ እዚ ጽሉእ እዩ ማለት ሲ هذا مستحب وهذا مكروه። ከምኡ ድማ ናጻ ዝኾነ ጉዳያት። እቲ ናይ ናብራ እንታይ ኢኻ ትበልዕን ካብቲ ኩሉ ዝተፈላለየ ምርጫታት ንሱ ፈጢሩልካ ዘሎ እንታይ ኢኻ ትበልዕ፣ እዚ ናትካ ምርጫ እዩ። ግን እቲ ትበልዖ ንስኻ ጎዳኢኻ ክኸውን የብሉን፣ ንዓኻ ዝጎድእን ወይ ድማ ንኻልኦት ዝጎድእ ነገር ክኸውን የብሉን። እዚ እቲ ናፃ ንብሎ ማለት እዩ። ስለዚ ማንም ነገር ኣብዚ ዓለም እዚ ብዘይ ሕጊ ተገደፈ ነገር የለን። በጀካቲ ኣብ ምርጫና እትዎ ዘሎ እቲ ፈጣሪ ናፃ ኢሉና ዘሎ፣ እዚ እውን ንሓንሳብ እንተ ደኣ ንስኻ ብጌጋ ተጠቒምካሉ ኣብ ጎድኣት ከብፅሓካ ክእል እዩ። ጠይብ፣ ብፅቡቅ እንድሕር ደኣ ንስኻ ተጠቒምካሉ ነዚ ናፃ ዝኾነ ነገራት እዚ ድማ ብፅቡቅ ንያ፣ ብፅቡቅ ሓሳባትን እንተ ደኣ ንስኻ ተጠቒምካሉ ድማ እንታይ ክኾን ኣሎ ማለት እዩ? ካብቲ ዝፈትዎ እቲ ፈጣርን ዝንእዶ ዝኣመሰለ ተግባራት ክኾን ኣሎ ማለት እዩ። እዚ እቲ ሕጋውን ዘይሕጋውን ዝበሃል ጉዳይ ኣብ ሂወትና ዝኾነ ነገር እዚ ሕጋዊ ድዩ ሕጋዊ ድዩ ኣይኮነን ክበሃል እንከሎ ሲ ኣበየናይ እዘን ሓሙሽተ ዝተፈላለያ ዘለዋ ሕግታት ነቲ ሂወትና ብምሉኡ ዝቋፀፀራ ሕግታት እዚኣተን ሲ ኣበየናይተን እዩ ዝወድቕ? እዚ ነገር እዚ ሕጋዊ ሓራም ድዩ ወይ ድማ እዚ ዋጅብ ድዩ ንስኻ ክትገብሮ ዝግባኣካ ወይ ድማ ካብቲ ፍቱው ዝኾነ ነገር ወይ ድማ ካብቲ ፅሉእ ዝኾነ ነገር ግን ኣኸ ኣብቲ ደረጃ ናይ ሓራም ዘይበፅሐ ዘሎ፣ ከምኡ ድማ እቲ ድሕሪኡ ዝመፅእ ድማ እቲ ናፃ ዝኾነ፣ እዚኣተን እተን ሓሙሽተ ደንበታትን እተን ሓሙሽተ ኣሕካም ነቲ ህይወትና ብምልኡ ዝቋፅፀሮ። ኣብዚ ናይ ምፍዋስ ገለ ክመፅእ ከለና፣ ኣደምሶን ዝከረካ እንድሕር ኮይኑ እተን መሰረታት ዝኣመሰላ ነጥብታት ዘከርናየን ናይ ቅድሚ ሕጂ፣ እቲ ወዲ ሰብሲ ጠይብ፣ ብካልኦት መፃወቲ ንኻይከውን፣ ካልኦት ንኻይላገፅሉ፣ ንኻይፃወትሉ፣ ካልኦት ንኻይቅሽሽዎ፣ ሪኢኻ ኣለኻ። እሱ ኣብዚ እዋን እዚኣ ብሰንኪ ናይቲ ትጓኒፍዎ ዘሎ ሕማም ክኸውን ይኽእል እዩ። እቲ ቃንዛ ንዑ ዝቆንዝዎ ዘሎ፣ እቲ ናብርኡ ኣማሪሩሉ ዘሎ ነገራት እዚኢታት ደፊኡ ደፋፊኡ ነዚ ሰብ እዚ እንታይ ክገብሮ እዩ ማለት እዩ? ለማናይ ናብ ካልኦት ዶክተር ድዩ፣ ሓኪም ድዩ፣ ወይ ሼክ ድዩ፣ ወይ ቀሺ ድዩ፣ ዝኾነ ኮይኑ ወላ ሕጂ እዚ ሰብ እዚ ሲ ኣብዛ እዋን እዚኣ ብሰንኪ ናይቲ ከፊእዎ ዘሎ እንታይ ክኾኑ ኣሎ ማለት እዩ? እዚ ሰብ እዚ ቫልነረብል፣ እዚ ሰብ እዚ ሲ በቃ ከምዚ እንታይ እዩ ዝበሃል፣ ሚዛን ዘይብሉ ሰብ፣ ዝኾነ ነገር ክኣምን ይኽእል እዩ። ዝኾነ ነገር ካብዛ ሕማም ኣጥቂዓቶ ዘላ ዝውፅእ ዝኾነ ሓበሬታ ክቕበሎ እዩ እዚ ሰብ እዚ። ስለዚ ሲ ኣብዚ እቲ ሸርዒ ናይ ረብል ዓለሚን ስብሓነ ወተዓላ መፅእ ነዚ ሰብ እዚ መፃወቲ ናይ ካልኦት ንኸይከውን ምእንታን ሓበሬታ ዝህቦ ነጥብታት ኣለዋ። እዘን ነጥብታት እዚኣተን እንታይ ዝኣመሰለ ኣፋውስ ኢኻ ንስኻ ክትጥቀመሉ ዝግብኣካ ንስኻ ኣብ ህይወትካ? ሕጂ እቲ ኣፋውስ ክኸውን እንከሎ ኣሎ ሸርዓዊ ንብሎ ማለት እዩ። እዚ እቲ ሕጋዊ ሸርዓዊ ገለ ንብሎ ማለት እዩ። እዚ ብሰማይ ተሓቢሩ ዝመፅኣና። ሙምኪን ንስኻ ሓታ ብሓንጎልካ ሲ እዚ ኢላ ተመራሚርካ ኣፅኒዕካ ጥልቕ ኢልካ ነዚ ነገራት እዚ ጎርጊርካ ገለመታት ክትፈልጦ እቲ ጥቕሚ ናብኡ ዘሎ ሙምኪን ምስ ነዊሕ እዋናት ተዘየሎ ሲ እስኻ ኣሚንካ ትቕበሎ ዝኣመሰለ ዓይነት ናይ ኣፋውስ። ንምንታይ? እዚ በቲ ንስኻ ትኣምኖን በቲ ንስኻ ትኣምነሉን ናብኡ ትፅጋዕ ዝመፀካ ሓበሬታት ስለ ዝኾነ ማለት እዩ። እዚ ምስቲ እምነት ናትካ ኸይድ። እስኻ ብዚ ኩሉ ተሓቢርካ ዘሎ ኣብቲ ሃይማኖትካ እንድሕር ደኣ ተቐቢልካ ንስኻ ኣብኡ ዘሎ ዝተፈላለየ ሓበሬታት ዝመፀካ ብዛዕባ ናይዚ ጉዳይ እዚ ድማ ትቕበሎ ማለት እዩ። ምስቲ ኢማን ናትካ ዝካየድ ማለት እዩ። እዚ ንበሎ ከምቲ ኣብ ቁርኣን ተዘኪርልና ዘሎ፣ ቁርኣን ፈውሲ እዩ ክብለና እንከሎ እቲ ሸርዒ ናይ ረብል ዓለሚን ስብሓን ወተዓላ መዓር ፈውሲ እዩ ክብለና እንከሎ፣ እዚታት ሕጂ እንታይ ንብሎ ማለት እዩ? እዚ ብናይ ሸሪዓ ዓይነት ዝመፀና። ኣብዚ ዝኾነ ሓደ ሰብ መፂኡ ዘይተጠቐሰ ኣብ ቁርኣን ይኹን ወይ ድማ ኣብ ሱና ይኹን መፂኡ ንሓደ ሰብ እዚ እኮ ሸርዓዊ እዩ ክብሎ እንከሎ እንታይ ንብሎ ማለት እዩ? ኣብ ምንታይ ደኣ ኣሎ እዚ ነገር እዚ ሸርዓዊ ከም ምዃኑ ዘረጋግፅን ዘብርህን ኣበይ ኣሎ? ኣብ ቁርኣን ድዩ ወይ ድማ ኣብ ሱና ድዩ? እዘን ነገራት እዚኣተን ኢላ ብንፁር ዝኣመሰለ ሰሒሕ ዝኾነ ደሊል ካብ ቁርኣን ይኹን ወይ ካብ ሱና ይኹን ንዓና ከእመነና። ንምንታይ ኣነ ሓበ ሰውዳ ዝወስድ? ለኣኑ ስለ ረሱሉላሂ ሰለላሁ ዐለይሂ ወሰለም ዝበሉኒ ብዛዕባ ናይቲ ጥቕሚ ናቱ። ንምንታይ መዓር ተገዲሰ ዝወስድ? ለኣኑ ረብል ዓለሚን ስብሓነ ወተዓላ ቁርኣን ስለ ዝብለኒ። እዚ እንታይ ንብሎ ማለት እዩ? ሸርዓዊ። እቲ ካልኣይ ብሓንጎል ተረጋገፀ፣ ብሳይንስ ተረጋገፀ፣ ብክንደይ መርመራን ብክንደይ እንታይ ዝበሃል ተረጋገፀ እዚ ፈውሲ ከም ምዃኑ። እዚ ኣፋውስ ንወስዶ ንሕና ካብ ሓካይም። ንምንታይ ኢና ንወስዶ? ጠይብ፣ ለኣኑ እዞም ሰባት እዚኣቶም ሓደ እኮ ኣይኮነን ተራእያቶ፣ እዚኣ ፈውሲ ናይ ማሌርያ ክትኸውን ትኽእል እያ ኢሉ እዚ ሰብ እዚ ነዛ ፈውሲ እዚኣ ኣውፂእዋ። ግን ደኣ ኸኒ እዚ ክንደይ ተመራሚሮምሉ፣ ኣብ ክንደይ ሰባት ኣቢሎሞ፣ ፈቲኖሞ፣ ዓሰርተታት ኣሽሓት ዝኾኑ ሰባት ኣብኣቶም ተፈቲኑ። ጠይብ፣ እቲ ጥቕሚ ናቱ ምስ ኣረጋገጸ፣ በቲ ሓደ ሸነኽ ናይ ግድን እንታይ ዝበሃል ክህልዎ እዩ፣ ጉድኣት ክህልዎ እዩ ብሓደ ሸነኽ። እዚ እቲ ሳይድ ኢፌክት ንብሎ ማለት እዩ። ጠይብ፣ ግን ደኣ ኸኒ እቲ ጥቕሚ ናቱ ካብቲ ጉድኣት ኣብኡ ዘሎ ዝበዝሐ ስለ ዝኾነ ላይቸንሳ ተዋሂብዎ። እዚ እንታይ ዝበሃል እዚ ፈውሲ እዚ፣ ጠይብ፣ እተን ዓበይቲ ኣብቲ ናይ ቤት መንግስቲ ኣብቲ ዓዲ እቲ ዘለዋ ንበሎ ሕጂ እተን ዓበይቲ ሃገራት ኣፋውስ ዝሰርሓ ማለት እዩ፣ ከም በዓል ኣሜሪካ ይኹን ከም በዓል ጀርመን ይኹን ከም በዓል እዚኣተን። እምበኣርከስ እዚ ነገር እዚ ምስ ተረጋገጸ ብናይ ሕክምና ወግዒ እንታይ ዝበሃል ፍቓድ ተዋሂብዎ ማለት እዩ። ሕጂ ካብ ሓኪም ክንወስድ እንከለና ንሕና ብናይ ሳይንስ ተረጋገጸ ስለ ዝኾነ ኢና ንሕና እውን ንወስዶ ማለት እዩ። ማለት ድሕሪ ክንደይ መርመራታት እዚ ነገር እዚ ምስ ኣርኣየ ጥቕሚ ናቱ፣ ኸላስ ንሕና ቀሲንና እዚ ነገር እዚ ንወስዶ። እቲ መበል ሳልሳይ ኣብቲ ባህሊ ናይ ደቂ ሰብ ዘሎ። እዚ ባህሊ እዚ ሓደ ሰብ ኣይኮነ መጺኡ፣ እዚ እኮ ኣብቲ ባህልና ክብለካ እንከሎ ንስኻ ትቕበሎ። ግን ደኣ ኸኒ ዝውቱር ዝኾነ ፍሉጥ ዝኾነ ኣብቲ ሕብረተሰብ እዚ ነገር እዚ ፍዕለን ኣብ ባህልና ከም ዘሎ፣ እዚ እቲ ባህላዊ መድሃኒት ገለመታት ዝበሃል ማለት እዩ። ከም በዓል ሽጉርቲ፣ ሓደ ሰብ ካብ መገሻ ምስ መጸ ሽጉርቲ ቀጥቂጥካ ምስ እንጀራ ገለመታት ትህቦ፣ እዚ ኩሉ ዝፈልጦ፣ ኩሉ ሓበሻ ዝፈልጦ። ከምኡ ድማ ሓደ ሓደ ነገራት ኣሎ ብዓድና፣ ዳርጋ እቲ ሕብረተሰብ ብምሉኡ ተሰማማዓሉ። እንድሕር ደኣ ሓደ ሰብ ጉንፋዕ ኣለዎ እንድሕር ኮይኑ ሎሚን ጸሚቕካ ቁርብ ትለይ መዓር ጌርካ ነዚ ሰብ እዚ ተስትዮ፣ ጠይብ፣ እዚ ጽቡቕ እዩ ንጉንፋዕ። መን ይፈሊጥዎ እዚ? እቲ ሕብረተሰብ ብምሉኡ ብተመክሮኡ ዝፈለጦ ነገር። እዚኣ እታ መበል ሳልሰይቲ። እቲ መበል ራብዓይ ንሕና ዘይንፈልጦ፣ ኣብ ግምትና ክነሕድሮ ዘይንኽእል፣ ወይ ድማ እዚ ነገር እዚ ብዝኾነ ዓይነት ኣብ እንታይ ዝበሃል ኣብ ትሕቲ ምርመራ ክተእትዎ ዘይትኽእል። ለኣኑ ሳይንቲፊክሊ ብናይ ሳይንስ ዓይነት ወላ ሓንቲ መትሓዚ ይብሉ፣ እግሪ ይብሉ፣ ወላ ኢድ ይብሉ። ኣደምሶን ሓደ ሰብ ትኸውን ንስኻ ሓሚመ ኣለኹ ገለመታት፣ ጠይብ ጸላም በጊዕ ኣምጻልና ገለመታት፣ ክንዲ ዝኾነ ዕድሚኣ ካብ 6 ወርሒ ዘይሓለፈት ገለመታት፣ እዚኣ ሲ ብናይ ሳይንስ ከመይ ጌርካ ንስኻ እንታይ ዝበሃል ክተብላ ትኽእል፣ ክትመራመራ ትኽእል? ንምንታይ ጸላም በጊዕ? ዳሕራይ ኣብ ከምዚኣ ዝኣመሰለት ሰዓት፣ ሰዓት 12 ናይ ለይቲ ክንሓርዳ ኢና። ኦኬ፣ ጠይብ፣ ንምንታይ ሰዓት 12 ናይ ለይቲ ትሓርዳ ንስኻ? ጠይብ፣ ሓሪድካ ንስኻ እንታይ ዝኣመሰለ ፈውሲ ካብዚ ዝርከብ ዝከኣል? እዚታት ዝኣመሰለ እንታይ ክኸውን ኣሎ ማለት እዩ? ኣብቲ ናይ ዘይሸርዓዊ፣ ዘይሕጋዊ ወይ ዘይባህላዊ፣ ጠይብ፣ ወይ ድማ ብሓንጎል ናይ ወዲ ሰብሲ እዚ ነገር እዚ ክተጽድቖ ዘይትኽእል ዝኣመሰለ ዓይነት ናይ ተግባራትን ናይ ስራሓትን እዚ ዝኣመሰለ ኩሉ ግዜ ንዓና ኣብ ጠርጠራ የብለና፣ የእትወና ማለት እዩ። ነዚታት ኩሉ ግዜ ብምንታይ ኢና ንመዝኖ ንሕና ከም እስላም መጠን? በቲ ናይ ሸርዒ፣ በቲ ናይ ሕግታት ናይ እስልምና ዘለና ብኡ ንመዝኖ። እዚ ነገር እዚ ቅቡል ድዩ ቅቡል ኣይኮነን? ብኸምኡ ዝኣመሰለ እዚ ሕጋዊ ኣይኮነን ንበሃል ማለት ሲ ኣብቲ ናይ እስልምና ንሕና በቲ ናይ ሕግታት ናይ እስልምና ነዚ ነገር እዚ ክንሪኦ እንከለና ላ ብናይ ሸርዒ ቅቡል ኣይኮነን፣ ወላ ብናይ መጽናዕቲ፣ ብናይ ሳይንስ፣ ብናይ መርመራ ቅቡል ዝኣመሰለ ነገር ኣይኮነን። ጠይብ፣ እቲ ቅቡል ዝኣመሰለ ነገር ብናይ መጽናዕቲ ኣደምሶን ኣብዚኣ ጌርናያ፣ ነዛ መርመራ እዚኣ ንሳ እታ ውጽኢት ትበና ማለት እዩ። ንዓ ነዛ ነገር እዚኣ ኣብ ቻይና ተመራሚርናላ፣ ንሳ እታ ውጽኢት እዚኣ ትበና። ኣብ ዝኾነ ሃገር ከድካ ሓደ ተደምሮ ሓደ እታ እንታይ ዝበሃል ናታ ክልተ ትኸውን ኣለታ ማለት ድያ? ጠይብ፣ ኦኬ፣ እዚ ኣይትፍለይን እያ። ንምንታይ ማለት? ለኣኑ እዚ ብናይ ሓንጎል ይኹን ብናይ ሳይንስ ይኹን ርግጸኛ ዝኾነ ነገር ስለ ዝኾነ፣ ከምኡ ድማ እቲ መርመራታት እቲ ሸርዒ ዝቕበሎ፣ ጠይብ፣ ዓይነት ናይ መርመራ ብናይ ሳይንስ ኣብ ዝኾነ ቦታን ኣብ ትሕቲ ዝኾነ ኩነታት እዛ መልሲ እዚኣ ወይ እዛ ውጽኢት እዚኣ ኣይትቕየርን እያ። ጠይብ፣ እቲ ፈተና እቲ ምስ ተገበረ፣ ኻላስ እዚ ብናይ ሳይንስ ቅቡል ኮይኑ ኣሎ ማለት እዩ። እታ መበል ሳልሰይቲ ድማ በቲ ባህሊ ናይቶም ደቂ ሰባት እንተ ደኣ ኩሉ ወዲ ሰብ ዝፈልጦ እንድሕር ኮይኑ፣ ኣይኮነን እቲ ሳሕር፣ ኣይኮነን እቲ ስሕር ገለመታት ዝገብር ሰብ ጥራይ ኣብ ዕቡጥ ቦታ ኮይኑ እዛ ነገር እዚኣ ክሕብረና ንዖ ካብኡ ክንቅበላ፣ እዚ እቲ ሸርዒ ይነጽጎ። ነቲ ወዲ ሰብ ድማ መታለልን ወይ ድማ መጻወቲ ናይ ካልኦት ንኸይከውን ድማ ምእንታን ንዕኡ ክብሎ ክሕልዎ ኢሉ ዝሃቦ ሕግታት ኣሎ። እዚኢታት ንሕና ድማ እንድሕር ደኣ ኣኽቢርናዮ ሲ ፍዕለን ነቲ ክብረት ናትና ንሕና ንሕልዎ ኣለና ማለት እዩ። እውን ከለና መጻወቲ ናይ ካልኦት ሰባት ኣይንኸውን። ባረከላሁ ፊክ ሸኽ ኣቡ ሓኒፋ። ሕጂ ናብ ሃገርና እንድሕር ተመሊስና፣ ኣቡ ሓኒፋ፣ መብዛሕትኡ ግዜ፣ ፍዕለን እቶም ኣብ ሃገርና ዘለዉ ብትኽክል እዚኣቶም ሲ፣ ማለት ሕጋዊ ዝኾነ ናይ ሩቅያ ሸርዕያ ገብሩ እዮም ዝበሃሉ፣ ወላ እቲ ህዝቢ እውን ሕብረተሰብ ኣይፈልጦምን እዩ። መን እዮም፣ መን እዩ ከምኡ ዝገብር ዘይገብርን ሲ ከላልዮ ኣይከኣልን እቲ ሕብረተሰብ ንባዕሉ ማለት እዩ። እዚ ብሓደ ጸገም። ወላ ክሳብ ኣፍሪቃ ሎሚ እንድሕር ከድና ዝሓለፈ ግዜ ሪኣ ነይረ ኣብ ጀዚራ እንታይ ኣውፅኦም? ወላ እቶም ሱሓራስ እንታይ ይገብሩ? ካብቶም ፍሉይ ዝኾኑ ኣቆልዑት ከምዚ ለምፂ ዘለዎም፣ ካብኣቶም ሲ ከምዚ ዓይነት ዝኾነ ካብቲ ውሽጢ ኣካሎም ክትወስድ ኣለካ፣ ነቲ ሶም ዝገብርዎ ክሰልጦም ማለት እዩ። ሕጂ ብዙሓት ኣቆልዑት ተቐቲሎም ማለት እዩ፣ ለምፂ ዘለዎም። ከም ስርዓት፣ ከምዚ ዓይነት እውን ኣሎ። ሕጂ፣ ናብዚ ሕጂ ዘይሕጋዊ ዝብል እንድሕር ደኣ መፂና፣ ሸኽ ኣቡ ሓኒፋ፣ ኣብዚ ግዜ እዚ ዝተፈላለዩ ወላ ኣብ ሂንዲ እንድሕር ኬድካ፣ እዞም ሂንዱስ ባዕላቶም እውን የውፅኡ ማለት እዮም፣ በቲ ናቶም ገይሮም። ኣብ የሁድ እንድሕር ኬድካ፣ የሁድ እውን ከምኡ ኣጋንንቲ ነውፅእ ኢና ብሉ፣ ክርስትያን እውን ከምኡ ብሉ ማለት እዮም። ምስዚ ሕጂ ዘሎ፣ ናይዞም ሓደሽቲ ናይ ጴንጤ ይኹን ገለ ንሪኦ ዘለና እውን ብጣዕሚ ብሰፊሑ ሒዞሞ ዘለዉ። ሕጂ እዚ ኩሉ እዚ ገለገለ ሰባት እንታይ ይብሉ እሞ የውፅዎም እንድዮም ዘለዉ፣ ካብኡስ ጥራሕ ንድሓን እምበር ዝብል ነገር እውን ኣሎ ማለት እዩ። ስለዚ እቲ ዘይሕጋዊ ሕጂ ንብሎ ኣብዞም ካልኦት ሃይማኖታት ዘሎ ብፍላይ ምስቲ ናይ እስልምና እናጻጺርካ እቲ ዘይሕጋዊ ዝበሃል እንታይ እዩ? ጠብዓን እቲ ሕግታት እቲ ፈጣሪ ክበና እንከሎ ኣደምሶን፣ እዚ ኣድላይት እያ። ደጊመ እውን እንሻላ ተዓላ ከብልሃ። እቲ ሕግታት ክበና እንከሎ፣ ጠይብ፣ ምእንታን ነታ ነፍስኻ ንኻይትጎድኣ፣ ኣብ ጉድኣት ንኻይትውደቓ፣ ወይ ድማ ንስኻ ብዝኾነ ዓይነት ናይ ምእንቲ ጠቕምኻ ድዩ፣ ምዝኾነ፣ ኖ፣ ንኻልኦት ዝኾነ ዓይነት ናይ ጉድኣት ንኻይትብሎም፣ ያኒ ኣብ ጉድኣት ንኻይትውድቖም። ነፍስኻ ኣይትጉዳእ፣ ንኻልኦት ኣይትጉዳእ። ላ ضرر ولا ضرار። ጠይብ፣ ፈቲ ሕግታት ንዓና ዝበና ሕጊ ኣብ ናይ፣ ያኒ፣ እቲ ናይ ሶሻል ይኹን እቲ ናይ ሕብረተሰባዊ ገለ፣ ጠይብ፣ እቲ ቀንዲ ነቲ ጥቕምኻ ንስኻ ብዝሰፈሐን ብዝዓሞቐን ብዝበዝሐን ብዝገጀፈን፣ ጠይብ፣ ንስኻ ንኽትረክብ ሕኹበል ይሕግዘካ እዩ እቲ ሕግታት ናይ ሃይማኖትና ኣይክልክለካን እዩ። ግን ደኣ ኸኒ እዚ ጥቕምታት ናትካ ምስቲ ጥቕሚ ናይቶም ካልኦት ክገራጨው እንከሎ ኣብዚ እንታይ መጽእ ማለት እዩ? ጠይብ፣ መን እዩ፣ ያኒ፣ ካብቲ ደረት ናቱ ዝወፅእ ዘሎ ምእንታን ነዚ ነገር እዚ ንኽንፀር ንኽንረኣይ፣ ጠይብ፣ እንታይ ገብረካ ማለት እዩ? እቲ ናትካ ዘሎ ሕግታት፣ እቲ ናትካ ዘሎ ጥቕምታት ተወሰነ እዩ። ጠይብ፣ ከምኡ ድማ እቲ ጥቕምታት ናይ ካልኦት ድማ ክቡር ስለ ዝኾነ ናይ ግድን ንስኻ ክተኽብሮ ኣለካ። እቲ ሕግታት ናትካ ዘሎ ብፍጹም ኣየፍቅደልካን እዩ። ከምቲ ናይ ሚካፌሊ ዝብሎ ይብለካ፣ ያኒ፣ ምእንቲ ጥቕምኻ ሲ፣ ኦኬ፣ ምእንቲ እቲ ናትካ ዕላማ ኣይግድስን እዩ። እንታይ ዝኣመሰለ መገዲ ኢኻ ንስኻ ትወስድ? እታ ዕላማኻ ንክትበጽሓ ንስኻ፣ ጠይብ፣ ዝለም፣ በድል፣ ዓመፅ ንኻልኦት፣ ዝኾነ ነገር ግበር፣ እታ ቀንዲ ዘላሲ ከመይ ጌርካ እታ ዕላማ ናትካ ንስኻ ተብላ ትበጽሓ። እዚ ናይ መካፌሊ፣ እዚ ንጹግ እዩ ንዓና ኣብ እስልምናና፣ ኣብ ዲንና። ለኣኑ እቲ ጋያ፣ እቲ ዕላማ ንስኻ ምእንቲ ኢልካ ትሰርሕ ዘለኻ እንድሕር ደኣ ክቡር እንድሕር ኮይኑ፣ ቅቡል እንድሕር ኮይኑ፣ ናይ ግድን ናብኡ ዘብጽሕ ምኽንያታትን ናብኡ ዘብጽሕ መንገድታት ንስኻ ትስዕቦ፣ ትወስዶ፣ ናይ ግድን ድማ ንሱ ክቡር፣ ቅቡል ዝኣመሰለ ክኾን ኣለዎ። ኣነ ያኒ ብለካሲ እቲ ቀንዲ ዘሎሲ እስኻ ናብታ ክትበጽሓ ደሊኻ ዘለኻ ጥራይ ብጻሕ እምበረይ ብዘይገድስ በየናይ መንገዲ ኢኻ ትኸይድ ንስኻ ኣይብለካን እዩ እቲ ሸርዒ። እዚ ብእስልምና ክልኩል እዩ። ንኣኑ ንስኻ ነታ ዓላማ ናትካ ንኽትበጽሓ ምእንታን ሙምኪን ንኽንደይ ካልኦት ክትብድል ኢኻ። ንምንታይ ለኣካ ነታ ነፍስኻ ኣብሊጽካ ካብቶም ካልኦት ትሪኣ ዘለኻ? ከምቲ ነታ ነፍስኻ ንስኻ ተኽብራ ንኻልኦት እውን ክተኽብራ ኣለካ። ካብዚ ተበጊስና ንሕና እዚ ሕቶ እዚ ክንርድኦ ንኽእል። ኣብ ምንታይ እዩ ዘሎ እቲ ዓመፅ? ሕጂ ንበሎ፣ እዛ ምሳሌ ዝሃብካያ ኣብ ናይ ጀዚራ ዘርእይዋ። ጠይብ፣ እቶም፣ ያኒ ፍልይ ዝበሉ ኣቆልዑት ብዝያዳ ድማ ኣብ ታንዛንያን ኣብ ዩጋንዳን፣ ብዝያዳ ኣብ ታንዛንያ እዚ ነገር እዚ ብጣዕሚ እንታይ እዩ ዝበሃል እዩ፣ ያኒ ዝውቱር እዩ። ከምዚ ዝኣመሰለ ቆልዑት ዘለዎም እቶም ጸዓዱ፣ ወላ ጸለምቲ እንከሎ እቶም ስድራ ቤት ኣቦን ኣደን፣ እቲ ቆልዓ ጻዕዳ ወፅእ፣ ኩሉ ነገራቱ፣ ያኒ ጨጉሪ ዓይኑ፣ ጨጉሩ፣ ጻዕዳ፣ ንሱ ጻዕዳ፣ ብለካ እቲ ሕብሪ ናቱ ከማንሲ ከምቲ ያኒ ምጽዕዳው ናይቶም ጸዓዱ ኣይኮነን። በቃ እንታይ ዝበሃል፣ እዚ ፍልይ ዝበለ እዚ ይሓብእዎ እቶም ስድራ ቤት፣ በቃ ወላ ፀሓይ ንክውቃዕ ኣብቲ ኣፍ ደገ ይውፅዎን እዮም። ለኣኑ ፈልጡ እዮም፣ ንሳት ውፅእ እንድሕር ኢሉ ከብሉ እዩ፣ ክዝርፍ እዩ፣ ክዝረፍ እዩ፣ ክብል እዩ፣ ያኒ ክስረቕ እዩ እዚ ቆልዓ እዚ። ጠይብ፣ ኣብ ምንታይ ይነብር ኣሎ እዚ ቆልዓ እዚ ማለት እዩ? በቃ ኣብ ፍርሓት ሙሉእ ህይወቱ፣ እሳት ከምኡ ድማ እቶም ስድራ ቤት። ንምንታይ? እቶም ያኒ ስሕሪ ዝገብሩ ሰባት እዚኣቶም በዚ ኢታት ብዙሕ ነገራት ክፍፅሙ ይኽእሉ ዝብል እንታይ እምነት ስለ ዘለዎ ማለት እዩ። ኣብ ካልእ ሕብረተሰባት ያኒ ኣደምስ እውን ተወሰነ ዓይነት ናይ እንታይ ዝበሃል ናይ እንስሳታት ኣለዋ። እዘን እንስሳታት እዚኣተን ሙምኪን ንሓንሳብ ካብተን ምሳና ዝነብራ ኣባጊዕ፣ ኣጣል፣ እንታይ ዝበሃል ኣይኮናን። ግን ደኣ ኸኒ ተወሰነ ዓይነት ናይ ከም ንበልኦ ሕጂ ከምዚ ወኻርያ። ጠይብ፣ ወኻርያ ብጣዕሚ እንታይ ዝበሃል ዘብልዎ፣ ያኒ ዝጥቀምሉ እንታይ ዝበሃል ማለት እዩ፣ ንስሕሪ፣ ንስሕሪ ገለመታት፣ ነቶም ሰባት ከእምንዎም። እተን ደቂ ኣንስትዮ ዘይጠንሳ ዘይብላ፣ ያኒ ካብዚ እንስሳ እዚ ዝውሰድ ዓይነት ናይ ኣካል ኣሎ ገለመታት። ጠብዓን እቲ ዝኽፈል ገንዘባት ክንዲ ምንታይ እዩ? ልዕሊኡ ግን እንታይ ኣሎ ማለት እዩ? እቲ እምነት ናይዞም ሰባት እዚኣቶም ዘፍርስዎ ዘሎ በዚኢታት ምእማኖም። ሪሃላ፣ እዚ እቲ ቀንዲ ክበፅሖ ደልዩ ዘሎ እቲ ሸይጣን ማለት እዩ። ጸሊም ደርሆ ምፅእ። ጠይብ፣ ጸሊም ደርሆ፣ ካብ እንታይ ትምፅኣሉ ጸሊም ደርሆ ንስኻ? በሎ ሕጂ። እሳቶም ኣስኢላ ታዕጂዝያ፣ ነቲ ወዲ ሰብ ከቢድ ዝኣመሰለ ሕቶታትን ጠለብን። ጠይብ፣ በቃ ከብልዎም እንታይ፣ እቲ ሸይጣን እንታይ ይደልዩ ዘሎ ኣብዛ እዋን እዚኣ? ማዕረ ክንዲ ምንታይ እዞም ሰባት እዚኣቶም ሲ እንታይ ዝበሃል፣ ነቲ ሸይጣን እቲ ድልየቱ ክፍጽሙ ዘርእይዎ ጻዕሪ ክርኢ እዩ ንሱ። ጽዕሪ ኣለዎም እዞም ሰባት እዚኣቶም። በቃ በዚ ንየማን ይጎዩ፣ እንታይ ዝበሃል ይጎዩ፣ ገለመታት ነዛ ነገር እዚኣ ንረኽቦ። ኣብዚ እዋን እዚ ክየፍ ኣሎ እቲ ሸይጣን። እምበረይ እንታይ እቲ ወቲ እንታይ ዝበሃል እታ ደርሆ ሲ ጸላም ብምዃና ወይ ጻዕዳ ደርሆ ብምዃና፣ ቀይሕ ደርሆ ብምዃና ሲ እንታይ እቲ ምስቲ እንታይ ዝበሃል ምስቲ ፈውሲ ንሕና ንፈልጦ ደርሆ ደርሆ እዩ። እቲ ናይ ግዳማዊ ዘሎ ወይ ድማ ናይ ደገ ዘሎ ሕብሪ ሲ እንታይ እቲ ንሱ ኣብቲ ናይ እንታይ ዝበሃል ናይ ተጠቕሚ ግን እዚኣቶም ከምኡ ገይሮም ነቲ ሰብ ከታልልዎ ማለት እዩ። በዚ እዚታት ኩሉ እንተ ደኣ ሪኢኻ ንስኻ መጻወቲ ክገብሮ እንከሎ ነቲ ወዲ ሰብ፣ ዓሻ ክገብሮ እንከሎ ነቲ ወዲ ሰብ ኣብዚ እዋን እዚ ብሰንኪ ናይቲ መሪርዎ ዘሎ ሰብ እዚ ኣብ ቅድሚ እዞም ሰባት እዚኣቶም በቃ መስኪን ኮይኑ ዝኾነ ነገር ያኒ ዝበልዎ ንሱ ኣሚኑ ነዛ ነገር እዚኣ ክፍጽማ ክጓየ ክትሪኦ ከለኻ ንስኻ እንታይ ኮነ ኣሎ ሰብ እዚ ማለት እዩ። ፍዕለን ሰብ እዚ ብዛ እዋን እዚኣ በቃ መስሓቕ ናይ ሸይጣን ኮይኑ ኣሎ ማለት እዩ። ፈካብኡ ከድሕኖ እዩ እቲ ሸርዒ። ጠይብ፣ እዚ ኩሉ ሕግታት ዝህቦ ዘሎ፣ ካብዚ ሕግታት እዚ ኣይትውፃእ እዩ ዝበሃል ዘሎ ማለት እዩ። ኢንሻላ ተዓላ ደመሰ። እወ፣ ሕጂ፣ ምናልባት ምስቲ ናይ ክንረኣዮ ዝፀናሕና ኣብ ካልእ ሃይማኖታት ዘሎ፣ ዝበዝሕ ግዜ ንሕና ንከምዚ ንገብር ኢና ኢሎም ዘውፅእዎ ማለት እዩ። ኣጋንንቲ ይውፅኡ እዮም ማለት ይፍውሱ እዮም። ዋላ እቶም ጠንቆልቲ እውን ከምኡ፣ ኣብ ገለገለ ሰባት ሕጂ ናብኡ ክኸዱ ትርኢ ኢኻ። ኣብቲ ከባቢኦም ሲ ከምዚ ሩቅያ ብፍላይ ኣብ ዓድና የለን ሩቅያ ሸርዕያ። ስለዚ የለ ሕጂ እቲ ሰብ ይግደድ ናብኡ ክኸይድ ማለት እዩ። ባዕሉ እውን ክገብር ኣይከኣለን። ምናልባት ኣብቲ ናይ ዕልሚ ዘይምህላው ናይቲ ሰብ ሰቃፋ ወይ ትምህርቱ ትሑት ብምዃኑ ኣይፈለጦን ገለ ዝብል እውን ኩሉ ምኽንያታት ኣብ ዘሎ ኮይኑ፣ ግን ሕጂ እቶም ካልኦት ዝገብርዎ ዘለዉ፣ ምስቲ ናይ እስልምና ሕግታት ኣርኢኻ ከመይ ገይሩ እዩ እቲ ዘይሕጋዊ ንብሎ ዘለና ማለት እዩ? ሓራይ ምሳሌ ኣደምሶ። ኦኬ። ጠብዓን ከመይ ገይሮም እዞም ሰባት እዚኣቶም ይወፁ? እዚ ሓደ እዋን ተዛሪብናሉ ነርና፣ ዝዝክረካ እንድሕር ኮይኑ፣ እዚ ስራሕ እዚ ስራሕ ናይ ሸይጣን እዩ። ስራሕ እዚ ስራሕ ናይ ኣጋንንቲ ገለ ስለ ዝኾነ፣ እዞም ሰባት እዚኣቶም ይሁዳዊ ይኹን ወላ ህንዱ ይኹን ወላ ካልእ ዓይነት ይኹን፣ ጠይብ፣ መፅእ በቲ ናቱ እምነት ንሱ ዝኣምነሉ ዘሎ፣ ያኒ ጥቕስታት ንበሎ ሕጂ ኣብ ክርስትና እንድሕር ኮይኑ ብስም ኣብ ወልድ፣ መንፈስ ቅዱስ ውፃእ እብለካ ኣለኹ ኣነ ገለ፣ ገለ ክብሎ እንከሎ፣ እንታይ ይገብር ኣሎ? እቲ እንታይ ዝበሃል ማለት እዩ? እቲ ሸይጣን ኣብዛ እዋን እዚኣ፣ ጠይብ፣ ፍር ኢሉ በቃ የብል፣ የንፈርፍር፣ ኻላስ ክወፅእ እየ ገለመታት ኢሉ የልምን የብል ገለመታት፣ ወፅእ ኣለኹ፣ ወፅእ፣ ኻላስ ወፅእ፣ ይወፅእ፣ ወፅእ፣ ኣደም ሰብ ምሽ ኣይወፅእን እዩ። ገዲፍዎ በቃ። ሰብ እዚ ንክንደይ ዓመታት ዝኾን ዝነበረ፣ ዘሕምሞ ዝነበረ ወይ ዘሕምማ ዝነበረ ወፅእ። እሞ ከመይ ስለ ዝኾነ እዩ? እዚ እቲ ዝበለፀ እንታይ ዝበሃል ህያብ ሂብና ኣለና ንሸይጣን። እቲ ዝበለፀ። ጠይብ፣ ኣብዛ እዋን እዚኣ እዞም ኣጋንንቲ ካብ ኮኑ ኣብዛ እዋን እዚኣ ንክንደይ እንታይ ዝበሃል ዓመታት ዝኾኑ ነዚ ሰብ እዚ ዘብልዎ ዝጎድእዎን ዝሃስይዎን ዝነበሩ ዲኻ ኣለኻ ዝረኽብዎ ዝነበሩ ድሕሪ እዚ ኩሉ ቃንዛ ዘቐንዝዎ ነዚ ሰብ እዚ ጥቕምታትን ረብሓን ክንዲ እታ ክወፁ እንከለዉ ዘርእይዎ ንሳቶም እቲ ተዋስኦ ብኡ ዝካየድ ዘርእይዎ ንሳቶም መታለሊ ነቶም ካልኦት ተዓዘብቲ ዘለውን ከምኡ ድማ ነቲ ነዛ ነገር እዚኣ ዝፍፅማ ዘሎ ኣብዛ እዋን እዚኣ ንሱ ብታይ ዝበሃል መሊሱ ኣብቲ ጌጋ ዝኾነ እምነት ናቱ ኣነሲ እዚ ነገር እዚ ሲ ቅኑዕ ኣይኮነን ነይሩ ተትኸውን ሲ ከመይ ገይሩ ነዞም ኣጋንንቲ እዚኣቶም መውፁ ኢላ ቅኑዕ ክኸውን ኣለዎ ኢሉ መሊሱ ናብቲ እምነት ናቱ ጠይብ ኣጠኪሩ ከም እንታይ ዝበሃል ከም ዝጭብጥ ክገብሮ ምእንታን እዚኣ ንባዕላ ዓባይ ረብሓ እያ። ካብቲ ነቲ ሰብ ኣቆንዚኻዮ ንስኻ ጠይብ ዋላ ሓንቲ እንታይ ዝበሃል ክንዲዚ ረብሓ እዚ ኣይከውንን እዩ ማለት እዩ። እቲ መበል ሳልሳይ ኣብዚኣ ዝውፃዕ ዘሎ እሱ እቲ ተቢሉ ዝነበረ እቲ ተወፂዑ ዝነበረ ሰብ ኣብዛ እዋን እዚኣ ካላስ ተፈንዩ ሒሽዎ ካላስ እንታይ ክኸውን ኣሎ ማለት እዩ ኣብዚ እምነት እዚ ኣድሂቡ ክሕዝ እዩ። ፈእዚ ንሸይጣን ንባዕሉ ዓብይ እንታይ ዝበሃል ስለ ዝኾነ ዓብይ ጥቕሚ ረብሓ ስለ ዝኾነ ጠይብ ኣብ ሂንዱ ይኹኑ ሲክ ይኹኑ ቡዳ ይኹኑ እዚኣቶም ኩላቶም ከምዚታት ክፍፅሙ እንከለዉ ክትሪኦም ከለካ ነዘን ሰለስተ ጥቕሚ እዚኣተን ክፍፀማ ምእንታን ጠይብ እዚ ነገር እዚ ክብል ክርከብ ንሪኦ ማለት እዩ። ፍዕለን እቲ ተዓዘባይ ሰብ ጠይብ ኣሚኑ እዞም ሰብኣይ እዚኦም ሲ ፍዕለን ቅኑዕ ዝኾነ ሃይማኖት ኣይሓዙን ነይሮም እንተትኾኑ እዚ ከምዚ ገይሮም ነዚ እንታይ ዝበሃል ኣይበልዎን ኣፈራሪሖም ኣይውፅዎን ነቲ ጅኒ ነቲ ጅኒ። መጅናን። ንሱ ንባዕሉ እዚ ሰብኣይ እዚ እንታይ ኮይኑ ኣሎ ተኣማሚኑ ማለት እዩ። እምቧ ኣነሲ እምቧ ከምዚ ዝኣመሰለ ተኣምራት ገለመታት ከካይድ እንከለኹስ ኢላ ኣብ ቅኑዕ ዝኾነ መገዲ ስለ ዘለኹ እየ ወይ ድማ እቲ ፈጣሪ ስለ ተቐበለኒ ከምዚ ዝኣመሰለ እንታይ ዝበሃል ሂቡኒ ከምዚ ዝኣመሰለ ሓይሊ ሂቡኒ። እቲ ተወፂዑ ዝነበረ ድማ ከም ምስ ሓሾ ገለመታት ድማ ካላስ ኣቢሉ ማለት እዩ። ንምለስ ሕጂ ኣደም ሰናፍታ ናይታ ሕቶ ኣብቲ ሕብረተሰብና ዝካየድ ብሰንኪ ናይ ድኽመት ናይ ኣስተምህሮ ኣስተርድኦ ናይ ዲን ጠብዓን ሓፃር ዘረባ ክብላ ዝኽእል ሓደ ሰብሲ ወላ እናተቐንዘወ ግን ደኣ ከኒፍቲ ቅኑዕ መንገዲ እንከሎ ንሱ ረብል ዓለሚን ስብሓን ወተዓላ ብኡ ሕጉስ እንከሎ እዚ ሰብ እዚ ነቲ እምነቱ ካየፀለመ ካየካፈአ ጠይብ ወላ ነቲ ቃንዝኡ ንሱ ተፃዊርዎ ገፈፍ እንዳበለ ሰብ እዚ ነዚ ናብራ እዚ ኣሕሊፉ ጀና ክኣቱ ዶ ኣይሕሾን ሲ ወይ ድማ ምእንቲ ንሱ ኣብዛ ዓለም እዚኣ እቲ ናቱ ዘሎ ቃንዛን እቲ ናቱ ዘሎ ሕማም ዝግ ክብለሉ ምእንታን ንሱ ነቲ ዲኑ ይፍርሶ። ፅቡቕ ንስኻ ናብራ ኣሕሊፍካ ናብዚ መጨረስትኡ ጀሃነም ክትኣቱ እንድሕር ኮንካ ብሰንኪ ናይቲ ኩፍርን ብሰንኪ ናይቲ ሽርኪ ምእንቲ ነቲ ኣሕሚሙካ ዘሎ ዝግ ክትብል ንስኻ ትወድቆ ሽርክን ገለሲ ጠይብ እዚ ናይ ኣኺራኻ ኩሉ እኮ እዩ ዘፍስዶ ዘሎ። እቲ ናይ ኣኺራኻ ኩሉ ይበላሽዎ ኣሎ። ስለዚ ሲ ወላ ንስኻ ገፈፍ እንዳበልካ ክትነብር ክተሕልፎ ተሪፉካ ዘሎ ናብራ መሓሸካ። እዚኣ እታ ሓፃር እንታይ እዩ ዝበሃል ንብላ ማለት እዩ። ግን ተመሊስና ንሕና ንብል ብሰንኪ ድኽመት ናይቲ ሕብረተሰብ ዘይምፍላጡ ኣየና ኣበይ እዩ ዘሎ እቲ እንታይ እዩ ዝበሃል ቦርደር ላይን ኣብ ምንታይ እያ ዘላ እታ ሕንፃፅ ድሕሪኣ ሲ ሓንቲ ስጉምቲ ጠይብ ክትወስድ ዘይግብኣካ ሬድ ላይን ቀያሕ ዝኾነት እንታይ እዩ ዝበሃል ዘላ ክትሓልፋ ዘይግብኣካ ኣበይ እያ ዘላ ክበሃል እንከሎ እዚ ኢላ ብፍልጠት ኢላ ብዕልሚ ገለመታት ክመፅእ ኣለዎ። ብከምኡ እቲ መብዛሕትኡ እቲ ሰብ ኣብ ጆህልን ኣብ ገለን ዘሎ ሙምኪን ንስኻ ተመኽንየሉ ንገሊኡ ኣደምሶን ስለ እንታይ ዝበሃል ዝኾኑ ምሽ ስለ ዝኸፍኦም ስለ ዝመረሮም ስለ ዘበሉ ኣይኮነን። እዚ መመኽነይታ ኣይኮነን። ሓደ ሰብሲ ብሰንኪ እዚኢታት ኣብቲ ረብል ዓለሚን ዝሓረሞን ኣብቲ ረብል ዓለሚን እንዳፈለጠ እንከሎ እዚ ሰብ እዚ ኣብኡ ክወድቕ እዚ ክልኩል እዩ። ግን ድማ ንሕና ላ ኑጀርም ኣሓድ ነዚ ኩሉ ሰብ ሕብረተሰብ እዚኣቶም ደንቆሮታት ገለመታት ኢልካ ንስኻ ድማ ክትብሎም ማለት ከም ሓደ ተዓዛቢ ብውሽጢ ብደገ ኮይኑ ዝርኢ ዘሎ ድማ ጌጋ። ፈታ ማእከለይቲ ዘላ ጠባይ ኣብዚኣ እንታይ ክትከውን ዝግብኣ ማለት እዩ። እዚኣቶም ብሰንኪ ድንቁርኦም ኣብ ከምዚኢታት ዝኣመሰለ ሓታ ኣብ ሽርክን ኣብ ኩፍርን ዘውድቕ ነገራት እዞም ሰባት እዚኣቶም ጠይብ ክወድቁ ንሪኦም ማለት እዩ። ሓደ ሓደ ነገራት ኣብ ዓድና ዝግበር ንበሎ ኣደምሶን ዝውቱር ዛር ሕጂ ደኣ እንዳጠፍአ እንዳጠፍአ ከይዳ ኣሎ። ዛር ብዛር ክንደይ ሰባት ተብሉ ማለት እዩ። ንበሎ ሕጂ ጠብዓን እዚ ኩሉ ናይ ሸይጣን ተግባራትን ንዕኡ ክተሐጉስ ኢልካ ትገብሮ ነገራት እንድዩ። እዚ ንሸይጣን ዝግበር ነገራት እዩ። እዚ ናይ ዛር ዘሎ ገለ መታት ዘሎ ገለ ግን ደኣ ኸኒ ክንደይ ሰባት እብለኻ ኣነ በቃ ሰላም እነብር፣ ብኣማን እነብር ንሓደ 2 3 ዓመት ክኸውን፣ ዳሕራይ መሊሱ ምለሰኒ እቲ ናይ እንታይ ዝበሃል እቲ ንዓይ ዘብለኒ፣ ንዓይ ዘሕምሞ ዝነበረ። ዘሕምመኒ ገለመታት። ሽዑ ዛር ንገብር፣ በተን ዛር እቲኣተን ጠብዓን ዛር እንታይ ኣለካ ማለት ብዙሕ ሽርክያት እዩ ዘሎ። ጠብዓን ንሱ እቲ ቃላት ዝበሃል ዝድረፍ፣ ጠይብ፣ እቲ ወግዒ ከመይ ጌርካ እዩ ዝግበር እዚ ዛር እዚ? ናይ ደቂ ኣንስትዮ እንድሕር ኮይኑ ወይ ድማ ደቂ ኣንስትዮ ዝኣትዎ ገለመታት እንድሕር ኮይነን ኣይትቋፀፀሩን እያ። እቲ ስውነታ ንሳ ክትስዕስዕ እንከላ ገለመታት ኩሉ እቲ መፋትን ናታ እቲ ስብሓንላህ ብወዲ ተባዕታይ ግን ስብሓንላህ ዘብላ ስብሓንላህ ዝስሕቡ ኣካላታ ገለመታት እዚኢታት ኩሉ በቃ እቲ ሸይጣን መፃወቲ ገብሮ ማለት እዩ። ኣብዚ ንሳ ምስኦም ውራይ የላን። ብዙሕ ነገራት ዝፍፀም ኣብዚ መሐጎሲ ናይቲ ሸይጣንን ንሸይጣን ኢልካ ዝግበር ነገራት ንሪኦ ማለት እዩ። ናይ ግድን ምስቲ ዛር እንታይ ክኾን ኣሎ ማለት እዩ? ጠለባት ኣለዎ ነቲ ጅኒ። መፅእ ኸላስ ኣብታ እዋን እቲኣ ክዛረብ የብል ላፋላፍ ድዩ ዝበሃል ገለ። ጠይብ፣ ቀጠልያ ጨና ወይ ድማ ብጫ ጨና ወይ እንታይ ነይረን እተን ሕብርታት፣ ቀይሕ ጨና፣ እዚኣተን ሰለስተ ትራፊክ ላይት። ትራፊክ ላይት እየን ነይረን። ጠይብ፣ መቕንዓት ኣምፅኡለይ ከም ዝኣመሰለ ጨርቂ ገለ ከይመፅእ። ሕጂ እዚታት ኩሉ ንስኻ ክትፍፀመሉ እንከለኻ ንዓ ደሓን ይውፃኣልና ገለመታት ኣይኮነትን። እዚ እምነት ምስኡ ዝተሓሓዝ ነገራት ኣለዎ። ንሕና ኣብዚ እዋን እዚ እንታይ ኮይና ኣለና ማለት እዩ? ጠይብ፣ ከምታ ዝበለና ረብል ዓለሚን ስብሓነ ወተዓላ፣ ወካነ ሪጃሉ ምን ልኢንሲ የዑዙነ ብሪጃል ምን ልጅኒ ፈዛዱሁም ረሃቃ። ነይሮም ደቂ ሰባት፣ ወዲ ሰብ እኮ ዝያዳ ክቡር ካብቶም ኣጋንንቲ። እሳቶም ክፈርሑ ዝግብኦም። ግን ኣኺ ነዚ ሰብ እዚ ሲ ብሰንኪ ናይ ሓደ ሓደ ነገራት ጎዲእዎ ዘሎ ገለ ሲ ነታ ነፍሱ ኣሕሲሩ ሕሱር ኮይኑ ንዓኣቶም ክልምኖምን ንዓኣቶም ከኽብሮም እንታይ ክኾን ኣለዎ? እሳቶም ኣብዚ ዓጂባቶም እዛ ነገር እዚኣ መመሊሶም ነዚ ሰብ እዚ ድማ ይጭፍጭፍዎ፣ ይፀቓቕጥዎ፣ ይረግፅዎ፣ ከም ዝምፅእ፣ ከም ዝምፅእ፣ ከም ዝምፅእ። እዚታት ኩሉ ሕጂ ብናይ መን እዩ እቲ ኦርኬስትራ፣ መን እዩ ዘካይዶ ዘሎ፣ መን እዩ ዝፃወተሉ ዘሎ? እቲ ሳሕር ወይ ድማ እቶም እንታይ እዩ ዝበሃል፣ ኣብ ሓደ ሓደ ቦታታት ሳሕር ኣይኮነን ኢሉ ዝፅዋዕ፣ ሙምኪን ዝኾነ ሸኽ ኢልካ ክትፅውዖ ትኽእል ኢኻ፣ ዓርፍ ገለ ገለመታት ኢሎም ክፅውዑ ይኽእሉ እዮም፣ እዚ ወሊ ኢሎም ክፅውዑ ይኽእሉ እዮም፣ እዚ የገድስ። ግን ደኣ ኸኒ እዚ ኩሉ ኣብ መንጎኛ፣ ኣብ መንጎ እዞም ደቂ ሰባትን ኣብ መንጎ እቶም እቲ ሸይጣን ዝሓቶ ዘሎን ዝጠልቦ ዘሎ፣ እዚ ሰብ እዚ ዘካይዶ ዘሎ፣ ጠይብ፣ በቃ ዝጠልቦ ዘሎ፣ ዝሓቶ ዘሎ፣ የላ ሕረዱሉ፣ ኣቡሉሉ፣ ጨርቂ ምፅኡሉ፣ ገንዘብ ክንዲ ዝሃብዎ፣ ጨናታት፣ ገለመታት፣ እዚ ኩሉ እንታይ ገይርና ኣሎ ማለት እዩ? ኣሕሲሩና ኣብ ዓይኒ ናይቲ ሸይጣን ኣብዛ እዋን እዚኣ። ኻላስ ን2 3 ዓመት ዝኸዳ፣ ኻላስ ገዲፍዎ ኸይድ ማለት እዩ። እዚ እንታይ ዝበሃል እዚ? ግን ኣብዚ እዞም ሰባት እዚኣቶም ዝኸሰርዎ ዲኖምን፣ ጠይብ፣ ክብረቶምን፣ ክንደይ ካልእ ሓታ ኣብቲ ናይ ጠባይ ጓል ኣንስተይቲ እንድሕር ኮይና፣ ዝተናኸፍዋ፣ ዘብልዋ፣ ብለካሲ ንሳ ምስ ሙሉእ ኣእምሮኣ እንተ ደኣ ኣላ ኮይናሲ ዘይተፍቅዶ፣ ብፍጹም ዘይትቕበሎ ነገራት፣ ጠይብ፣ ይግበረላ። ክንደይ ሰባት ኣለዉ ኣደምሶን፣ ስብሓንላህ፣ ንደቂ ኣንስትዮ ዝዕምፅወን። ብሰንኪ ናይ እንታይ እዩ ዝበሃል እዛ ሰበይቲ እዚኣ፣ ጠይብ፣ በቃ መሪርዋ ምስቲ ስሕሪ ተገቢሩላ ዘሎ ገለመታት ትኸይድ ንሓደ ማለት እዩ። ጠይብ፣ ኣነስ እንተ ደኣ ዘይወለድኩሉ ንሰብኣይ ካልኣይቲ ክምርዓወለይ እዩ፣ ክምርዓው እዩ። ለኣኑ እቶም ስድራ ቤቱ እንታይ ደኣ ኢልካ እዛ መኻን ሒዝካያ ዘለኻ ገለመታት ገለ ስለ ዝብልዎ ኣነ ካይፍታሕ ካብ ሰብኣየይ ሓዳራይ ንኻይባላሽወኒ። ጠይብ፣ እንቱም ሸኽ እንድያ ትብሎ፣ ሸኽ ከም ሸኽ ኮይኑ ዝቐርብ እዚ ሰብ እዚ ሕብረተሰብ እቲ በጃኹም ገለመታት ኢላ ተለምኖ ተብሎ ገለመታት። ፈንሱ ብላ፣ ኻላስ ክንሓቶም ኢና ነቶም ኣውልያ ናትና ዘለዉ፣ እቶም ናትና ዘለዉ ክቡራት ኣርዋሕ ወይ ገለ ገለመታት ኢሉ ንሱ። ጠይብ፣ ኣታሊሉ ነዛ ሰበይቲ እዚኣ እንታይ ይብላ ማለት እዩ? ወላሂ ከምዝን ከምዝን ሓቱ ከለዉ ማለት ሲ፣ ሓደ ነገራት ኣሎ ካብ ኣካላት ንሕና ንወስዶ፣ ግን እዚ ናይ ውሽጣዊ እዩ። ካብቲ ገለመታት ዶ ገለ ዶ ከምዚ ዝኣመሰለ ማይ፣ ከምዚ ዝኣመሰለ ገለመታት። ስለዚ እንተ ደኣ ትቕበልያ እንድሕር እሳ ሕጂ በቲ ኩነታት ንሳ መሪርዋ ዘሎ ናብዚ ሰብ እዚ ዘብፅሓን ዘምፅኣን ዝኾነ ነገር ክትፍፅም ድልውቲ እያ። ለኣኑ ንሳ ኣብዚ እንታይ ኣዕብያቶ ዘላ ነቲ ጠባይ ኣነስ ወላ ኪድ ይፍትሓኒ እቲ ሰብኣይ ግን መጨረስትኡ ሲ መፃወቲ ሰብ ክኸውን ኣይደልን እየ ኣነ። ሰብ ክዕምፀኒ ክብለኒ ገለመታት እዚኣ ዘይትኸውን እያ። ኪድ ወላ ፈታሕ ትብል ዝኣመሰለት ሰበይቲ ኣይኮነትን። ድኽምቲ እያ ብጣዕሚ። ነቲ ሰብኣያ ስለ ትፈትዎ እታ ሓዳር ክተፍርሶ ኣይትደልን እያ። ዝኾነ ነገር ክትፍፅም ኣብዚ እንታይ ዝበሃል ኣብዛ እዋን እዚኣ ነታ ደልያታ ዘላ ንክትረክብ ምእንታን ድልውቲ እያ። ከምዚኣተን ዝኣመሰላ ዓሻሹ ብዙሓት ኣለዋ ኣብቲ ሕብረተሰብ ኣደምሶን። ፈይዕምፃ ሰብኣይ ደጋጊሙ ካላስ መፃወቲ ገብራ ማለት እዩ። ኣብ ረቡዕ ከምዚኣ ዝኣመሰለ ሰዓት ትመፅእ ገለመታት ኢሎም ከለዉ ገለመታት ሕጂ ንሳ ነዚ ሰብኣይ እዚ ኣይኮነትን ትርኢ ዘላ። ንሳ ትርኢ ዘላ ነቶም ንዕኡ ዘካይድዎ ንዕኡ ዘስርሕዎ ዘለዉ እቶም ኣውልያ ናቱ ዘለዉ እቶም ከም መላኢካ ድዮም ገለመታት ገይራ ንሳ ዝረኣያ ጅኒ ሸይጣን ከም ምዃኑ ንሳ ኣይትግምትን እያ። ካላስ ሰብኣይ እዚ መፃወቲ ገብራ ክንደይ እንታይ ዝበሃል ኣሎ ማለት እዩ። ንሕና እዚ ኣየናይ ኣሎ እቲ ኩልኩል ኣጋባብ ወይ ከመይ ዝኣመሰለ እቲ ኩልኩል ኣጋባብ ሸርዒ ከይትኣትዎ ዝብለና ኣብቲ ናይ ዒላጅ ናይ ስሕሪ ሓደ ካብኣተን ከምዚ ዝኣመሰለ ክንደይ ደቂ ኣንስትዮ ኣለዋ መፃወቲ ናይ እንታይ ዝበሃል ዝኾና። ዳሕራይ ንሳ ክትዛረብ ኣይትኽእልን እያ። እታ ሓንሳብ ሕራይ ኢላ እንድሕር ደኣ ተቐሊዓትሉ ሕራይ ኢላ እንድሕር ደኣ ተቢላ እንድሕር ደኣ ዝተስሊማ ናይ ሓንሳብ ምስኡ ነዛ ነገር እዚኣ ዝፈፀመታ ምእንታን ነታ ኣታሊሉ ይኸውን እዩ ዝበላ ንዓ ንክትረክብ ምእንታን ንሳ እንድሕር ደኣ ነፍሳ ሂባ ኸላስ ካብ ሕጂ እንዮ ወላ ኣማኢት ግዜታት በጀካ ሕራይ እምበሪ እምቢ ክትብል ኣይትኽእልን እያ ማለት እዚኣ ሰበይቲ እዚኣ መፃወቲ ኮይና በዓልቲ ሓዳር እንከላ ንሳ ነታ ሓዳራ ንክትሕዝ ኢላ ነታ ሓዳራ ንክትደላደል ነታ ሓዳራ ክትብል ክትሕሉ ግን መፃወቲ እንታይ ዝበሃል ኮይና ኣላ ማለት እዩ። ስለዚ ሲ ብዙሕ ነገራት እዩ ኣብዚኢታት ዝፍፀም ብከምኡ እቲ ሸርዒ ናትና ኣብዚኢታት ካይተቐርቡ እዚኢታት ሲ ኣይተብልዎ ኣይትእመኑሉ። ለኣኑ እቲ ከም እስላማይ መጠን እቲ ሙሉእ ተስፋ ናትካ ናብ ፈጣሪ ኢኻ ክተብሎ ዝግባኣካ ክትፅግዖ ዝግባኣካ። ማንም ወላ ክንዲ ፀፀር ትኾን ኣብዛ ዓለም እዚኣ ትካየድ ብዘይ ፈቓዱን ብዘይ ድልየቱን የለን። ዘሕዊ ንሱ እዩ፣ ዘሕምም ንሱ እዩ፣ ዝልኪ ንሱ እዩ፣ ዘሀፍትም ንሱ እዩ፣ ዘሐጉስ ንሱ እዩ፣ ዘሕዝን ንሱ እዩ። ጠይብ ዘስሕቕ ንሱ እዩ። ንሓደ ሰብ ዘብሎ ስብሓንላህ ዘሕምሞን ዘብሎን ኩሉ ብድልየቱን ብክእለቱን ካብ ኮነሲ ኣብዛ ዓለም ከማይ ዝኣመሰለ ሓደ ሰብ ብኡ ተፈጠረሲ ማንም ክንዲ ፀፀር ዝኣመሰለ ጠቕሚ ክገብረለይን ክህበንን ወላ ክንዲ ፀፀር ዝኣመሰለት ጉድኣት ክጎድኣኒ ዝኽእል የለን ኢላ ብፍቓዱን ብድልየቱን እንተዘይኮይኑ ኢላ እንድሕር ኣፍቂዱሉ ነዚ ነገር እዚ ንክኸውን። ከምኡ ካብ ኮነ ኣነስ ንምንታይ ደኣ ኣሎ ናብ ካልእ እንታይ ዝበሃል ተስፋ ናተይ ዘፅግዕ ክፈርሖ ዝግብኣኒ ንሱ እቲ ተስፋ ናተይ ብምሉኡ ስብሓንላህ ወይ ድማ እቲ ለመና ናተይሲ ናብኡ ጥራይ ክኸውን ዝግብኦ እቲ ፈጣሪ ጥራይ ክኸውን ዝግብኦ እዚ ከብል ከነፅርን ነዚኢታት ከብርህ እዩ እቲ ኩሉ ተፈላለየ ሕግታት ሂቡና ዘሎ እቲ ፈጣሪና ማለት እዩ። ብኸምኡ ኢና ንብል ዘለና ሓልዎ ነዚ እዚኢታት ዝኣመሰለ ሕግታት እዚ ኩሉ ግዜ ሕልው ክኸውን ኣሎ። ጠይብ ካብኡ ክንወፅእ እንከላ ኢና ንሕናሳ ካብቲ ሕግታት ወፂና ንብል ማለት እዩ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት እታ ግዜ ትኣክል ስለ ዘላ ገለ ገለ ኣንስቲ እውን ኣለዋ ካብ ጀመርናዮ ማለት እዩ ኣብቲ ሃገርና ዘሎ ጉዳይ ከምዚ ኣብ ገዝአን ጥራሕ ዘይወፃ ኣለዋ ገሊአን ከዓ ምናልባት ረቡዕ ኣይወፅእን እየ ትብል። ረቡዕ እንድሕር ወፂኣ ሓደ ነገር ትኸውን ወይ ድማ ኣብ ፍሉይ መዓልትታት ከምዚ ወላ ኣብቲ ናይ ክርስትያን ይኹን በዓላት ይኹን ከምኡ ክትሓርድ ንበይና ወይ ከምቲ ናታቶም ዓይነት ክዳን ትገብር ገለ እዚታት እውን ትርኢ ኢኻ ማለት እዩ። ወላ ኣብቶም ክርስትያን እውን ከምኡ ኣለዉ ናይ እስላም ይገብሩ። ኣብቲ ናይ እስላም ዒድ ክኸውን ከሎ ምስኡ የብዕሉ ከሳናይ እንከሎ ማለት እዩ። ስለዚ ከምዚታት ዓይነት እውን ኣሎ እሞ እዚ ከም ናይ መጨረሻ መደምደምታ ንገብራ እዚ ከመይ ትርእዮ? ስብሓንላህ ዓጂብ እዩ። ኣነ ትገርመኒ ነይራ እታ ናይ ሓዲት ናይ ረሱሉላሂ ሰለላሁ ዐለይሂ ወሰለም ክብል እንከሎ 70,000 ካብቶም ተኸተልተይ ጀና ኣትዉ ብዘይ ሒሳብ። እንታይ ስለ ዝገበሩ እዮም እዚኣቶም? ኣነ ገርመኒ ነይሩ ንምንታይ ደኣ ኣሎ ሰይድና ሙሓመድ ሰለላሁ ዐለይሂ ወሰለም ነዘን ኣርባዕተ እዚኣተን ነገራት እዚኣተን ኣጣቢቑ ኣቢልወን ኣተሓሒዙ ኣቢሉና ማለት እዩ። ቅድም ቀዳድም ላ የስተርቁን ولا يعني يتطيرون ولا يكتوون وعلى ربهم يتوكلون። التطير፣ እዚ ተሻኡም። ኣነሲ እንድሕር ውፅእ ክብል ከለኹ፣ እንድሕር ካብ ገዛ እንድሕር ውፅእ ኢለስ ከምዚ ሊሎ ገለመታት እንድሕር ሪኤ፣ ኸላስ፣ ሎማዓንቲ ሕማቕ መዓልቲ እያ ሎሚ። ሕማቕ መዓልቲ እያ እናለካ ምልክት ሪኤ ኣለኹ፣ ገዝኡ ምለስ ገለመታት ማለት እዩ። ንዓና እቲ ኼርን እቲ ሸርን ኣብ ተፈላለየ ኩነታት ኣብ ህይወትና ዝጋጠመና ዓይነትን ዝረኣየና ዓይነትን ዝካየድ ዓይነት ሲ ምስኡ ክንተሓሓዞ፣ ጠይብ፣ ንሕና ኣብ ሽርክ ወዲቕና ኣለና ማለት እዩ። ንምንታይ ማለት? ለኣኑ ሓደ ነገር ሲ ንሱ ባዕሉ፣ ጠይብ፣ ውሳኔ ኣለዎ። ያኒ ሕጂ እቶም ብዛዕባ ናይ ከዋኽብቲ ገለመታት ዝኣምኑ፣ ኮኸበይን ኮኸብካን ኣይተጋጠመን፣ ወይ ኮኸብ ናይ ሰብ እዚ ብርቱዕ እዩ፣ ወይ ኮኸብ ናይ ዚኣ እቲ እንታይ ይርእየካ ኣሎ ማለት እዩ? እዞም ሰባት እዚኣቶም እምነት ኣለዎም። እቲ ኮኸብ እቲ ሲ፣ ጠይብ፣ ክእለት ኣለዎ፣ ምርጫ ኣለዎ። ንዓና እምኒ እዩ። ዓብዪ እምኒ፣ ከምዛ መሬት እዚኣ ዓብዪ እምኒ እዩ። ጠይብ፣ ፈጣሪ ፈጢርዎ፣ ኣብታ ደልይዎ ዘሎ ቦታ ኣትሒዝዎ፣ ዋላ ሳብ ኣሎ። ጠይብ፣ እቲ ደልይዎ ዘሎ እቲ ፈጣሪ ካብኡ ንክፍፅም ገለ፣ ኸላስ። ብዙሕ ነገራት ኣሎ ብዛዕባኡ ዘይንፈልጥ ንሕና፣ ኸላስ። ግን ደኣ ኸኒፍ ክእለት ኣለዎ፣ ድልየት ኣለዎ፣ እዚ ኮኸብ እዚ ነዚ ሰብ እዚ ሲ ተሪር ክገብሮ፣ ፎኪስ ክገብሮ፣ መስሓቕ ሰብ ክገብሮ፣ ነቲ ድማ ውርዙይ ክገብሮ፣ ገለመታት ሲ እቲ ኮኸቡ ገለመታት ክትብል ከለኻ፣ እዚኢታት ኩሉ እንታይ ክኾን ኣሎ ማለት እዩ? ንስኻ ብእማን ገለመታት ትኣምን ኣለኻ ማለት እዩ። እዚ እምኒ እዚ ሲ ኣእምሮ ኣለዎ፣ ድሌት ኣለዎ፣ ምርጫ ኣለዎ፣ ድላዩ ክገብር ዝኽእል እዩ፣ ንዓይ የሕምመኒ የብለኒ ገለመታት። ኣብዚ ወድቕ እቲ ወዲ ሰብ። ረቡዕ እንድሕር ደኣ ኣነ ወፅየ፣ እዛ ረቡዕ እዚኣ ኩሉ ግዜ እንታይ ክኸውን ኣለኹ ማለት እዩ? ኣነ እንታይ ሕማም ጋጠመኒ፣ ያኒ ሙሲባ ጋጠመኒ፣ ኣነ መኪና ተጋጭየ ረቡዕ መዓልቲ፣ ገለ ኮይነ ረቡዕ መዓልቲ፣ እንታይ ክኸውን ኣሎ ሰብ እዚ ማለት እዩ? ንሓንሳብ ናይ ሃንደበታዊ ገለመታት ክኸውን ይኽእል እዩ። ጠይብ፣ ግን ደኣ ስለተደጋገመ እዚ ነገር እዚ፣ ጠይብ፣ እዚ ሰብ እዚ ኣብ ከምዚታት ዝኣመሰለ እምነት፣ ያኒ ክወድቕ እንከሎ፣ ነቲ እምነት ናቱ በጀካ ረብል ዓለሚን ስብሓነ ወተዓላ ዝወሰኖን ዝሓንፀጦን ዝደለዮን ዝሰርዖን ነገር ተዘይኮይኑ፣ ኣብዚ ዓለም እዚ ዝኸውን እምበሪ፣ ንሱ ዘይደለዮን ናይ ቅድሚ ሕጂ ንሱ ዘይፈለጦ፣ ዘይመደቦ ዝኣመሰለ ነገራት ዝካየድ ኣብዚ ዓለም እዚ የለን ዝብል እምነት ክህልዎ ዝግብኦ እቲ እስላማይሲ ኣብ ከምዚታት ክወድቕ እንከሎስ ናይ ብሓቂ ፍዕለን እዚ ሕስረት እዩ። እዎ፣ ብጣዕሚ ከቢድ እዩ። ስለዚ ሸኽ ኣቡ ሓኒፋ፣ ምናልባት፣ እንሻኣላህ ንዝመጽእ ዘሎ፣ ክንሪኦ ዝግባኣና ብዙሕ ነገር ሕጂ እኮ መልሲ ንህበሉን ኢና። ብፍላይ ድማ እቲ ሰብሲ፣ ብዙሕ እምነታት እዩ ዘሎ። ምናልባት እዘን እምነታት እዚአን ሓንቲ ብሓንቲ እቲ ሰብ ዝኣምነሉ እንድሕር ኣምፂእናዮ፣ መልሱ እውን ዋላ እቲ ሰብ እውን ካብቲ ዝኣምኖ ነገራት ከነፃፅር ይኽእል። ንኣብነት፣ ዓይነይ ፈርፈር ትብለኒ ኣላ፣ ጋሻ ክመፅእ እዩ። ኢደይ ተሳሓየኒ ኣላ፣ እዛ ጸጋመይቲ ኢደይ ተሳሓየኒ ኣላ፣ እወ፣ ጸጋመይቲ እንተኾይና ገንዘብ ምውፃእ፣ የማነይቲ እንተኾይና ገንዘብ ክእቱ እየ። ገለገለ ሰባት እውን ትብግስ ኢሎም ንስራሕ ክኸዱ ወይ ገለ ዕንቅፍ ዕንቅፍ እንድሕር ኢሎም፣ ባ፣ ሎም መዓልቲ ሕማቕ መዓልቲ እያ ማለት እዩ። ከምዚታት ብዙሕ ነገራት ኣሎ እሞ፣ እንሻኣላህ ኣብ ዝመፅእ ዘሎ ግዜ መልሲ ክንህበሉ ማለት እዩ። ስለዚ ክቡራት ተኸታተልቲ እውን ኣብዚ ምናልባት ዘለኩም ሕቶታት፣ ብፍላይ ከምዚ ዓይነታት ዘሎ ዓይነት ልምድን ባህልን፣ ኣብቲ ከባቢና ዘሎ፣ ወላ ኣባና ተዘይለ ኣብ ካልኦት ክህሉ ስለ ዝኽእል፣ ኣብዚ እንተፅሒፍኩምልና ወይ ሪኮርድ ጌርኩም ተሊእኩምልና መልሱ ክትረኽቡ ትኽእሉ ማለት እዩ። ስለዚ፣ ብጣዕሚ ነመስግነካ ሸኽ ኣቡ ሓኒፋ፣ ሽኩረን፣ ጀዛከላ ኸይረን። ኣላህ ይሰልመክ። ከምኡ እውን፣ ከይመስገናዮ ክንሓልፍ ዘይንደሊ ኣሕመድ ስዒድ፣ ብዙሕ ግዜ ምሳና ኣከታተል እዩ። ባረከላ ፊዩ። እንሻኣላህ ሰላም ንብሎ ማለት እዩ። ከምኡ ተኸታተልቲ ነዚ ትከታተሉ ዘለኹም፣ ካብ ቴሌቪዥን ሰላም እዩ። ዝመፅእ ዘሎ ሰሙን እውን ብሓድሽ ኣርእስቲ ሒዝናልኩም ክሳብ ንቐርብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሓዲስ መበል 14። ኣስላማይ ምቕታል ክልኩል እዩ። ኣቡ መስዑድ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብሉ፣ ኣስላማይ ናይ ዝኾነ ሰብ ደም ምፍሳስ ምቕታል ክልኩል እዩ፣ ብዘይካ በዞም ሰለስተ ምኽንያት። ሰበይቲ እንኮላቶ በዓል ሓዳር ዝዘመወ፣ ሰብ ዝቐተለ፣ ካብ ሃይማኖቱ፣ ካብ ጀማዓ፣ ካብ ሕብረተሰቡ ዝወፀ። ቡኻሪን ሙስሊምን ዝመዝገብዎ።